ኣገረምቲ ሓቅታት ኪዩባ። ኪዩባ ንምርኣዩ ዝምስጥ ቅዲ ህንጻ፣ ሃብታም ባህልን ማዕረ ማዕሪኡ ብብዙሕነት እንስሳ ዘገዳም ካብተን ዘገርማ ሃገራት ኮይና፣ ድምቕትን ዕምርትን ሕብራዊት ሃገር እያ። ንተነቆትቲ ባሕሪ፣ ሰኣልቲ፣ ጸሓፍቲ ታሪኽን ካልኦት ብዙሓት ሰባትን እትምስጥ እያ። ኣጋይሽ ተቐባሊት ሃገር እያ። ከምቲ ትርኢታ ተፈታዊ ህዝቢ ኣለዋ። ኣብ መካይን፣ ስነ ጥበብ፣ ናይ ጎደናታት ሙዚቃ፣ ተፈጥሮ፣ ዘገርም መግብን መስተን ወይ ህንጻታት ባዕሎም ትግደሱ እንተኾንኩም፣ ኩሉ ሰብ ዘስተማቕሮ ነገር ኣሎ። በዚ ኪዩባ ዓባይ ህያው ቤተ መዘክር ክትከውን ትኽእል እያ። ብታሪኽ ሃብታምን ንኻልኦት ደቂ ዓዲ ይኹኑ በጻሕቲ ንምንባራን ንምብጻሓን እትህንጠ ሃገር እያ። ኪዩባ ኣብ ካሪብያን ዝዓበየት ደሴት እያ። ኪዩባ ብሰሜን ብኣትላንቲክ ውቅያኖስ፣ ብደቡብ ድማ ብባሕሪ ካሪብያን እትዳወብ ኮይና፣ ኣብ ኣሜሪካ ካብ ፍሎሪዳ ንደቡብ 145 ኪሎ ሜትር ጥራሕ ርሒቓ እትርከብ ደሴት እያ። መሬት ደሴት ኪዩባ ዝተፈላለየ ኮይኑ፣ ኣኽራናት፣ ጎላጉል፣ ቆላን ገማግም ባሕርን ይርከብዎ። ኣብዚ ዞባ ፍሉያት ዝኾኑ ብዙሓት ዓይነት እንስሳታትን ኣትክልትን ዝነብሩሉ ቦታ እዩ። ሓደ ካብቲ ኣዝዩ መሳጢ ሓቅታት ኪዩባ፣ እታ ሃገር ብባህልን ታሪኽን እትፍለጥ ምዃና እዩ። እዚ ድማ ፍሉይ ምትሕውዋስ ጽልዋታት ስጳኛ፣ ኣፍሪቃን ደቀባታን ዘንጸባርቕ እዩ። እታ ደሴት ብዙሓት ታሪኻውያን ከተማታትን ምልክታትን ዘለዋ ኮይና፣ ርእሰ ከተማኣ ሃቫና እትበሃል ቅርሲ ዓለም ዩኔስኮ ተባሂላ ዝተመደበት፣ ምስ ካልኦት ዓበይቲ ክትሪኦም እትኽእል ቦታታት፣ ንኣብነት ቪናለስ፣ ትሪንዳድ፣ ባራክዋን ካልኦትን እያ። ዶሚኖስ ሃገራዊ ጸወታ ኪዩባ እዩ። ደቂ ተባዕትዮ ኣብ ጽርግያ ዶሚኖ ክጻወቱ መብዛሕትኡ ከባቢታት ኪዩባ ልሙድ ትርኢት እዩ። ዶሚኖስ ኣብ ኪዩባውያን ዝካየድ ፍሉይ ግዜን ማሕበራዊ ንጥፈትን እዩ። እቶም ተጻወትቲ ንቡር ኣብ ጎደና ኣብ ዙርያ ጠረጴዛታት ኮፍ ኢሎም ንሰዓታት ዶሚኖ ይጻወቱ። ገለ ከባቢታት ከይተረፈ ናይ ገዛእ ርእሶም ውድድራት ኣለዎም። ዶሚኖ ምጽዋት ምስ ኣዕሩኽትኻ ግዜ ከተሕልፍን ብዛዕባ እዋናዊ ጉዳያት ክትዛረብን መመኽነይታ እዩ። ተዓዘብቲ ንነብሲ ወከፍ ምንቅስቓስ ዝዕዘብሉ ጫው ጫው ዝበዝሖን ተንቀሳቓሲ ንጥፈትን እውን ክኸውን ይኽእል እዩ። ኪዩባ ኣብ ዓለም እታ ዝነኣሰት ዑፍ እትነብረላ ሃገር እያ። ኪዩባ ዓዲ እታ ዝነኣሰት ዑፍ ዓለምና እያ። ልዕሊ 25 ኣብቲ ከባቢ ዝነብሩ ዓይነታት ኣዕዋፍ ዝነብሩላ ኮይና፣ ኣብ ዓለም እታ ዝነኣሰት ዑፍ ንህቢ ሃሚንበርግ ሓዊስካ እያ። እዛ ንእሽቶ ዑፍ ክሳብ 6 ሴንቲሜትር ንውሓት ዘለዋ ኮይና፣ ህያውን ብርሃን ዝህብን ሕብሪ ኣለዋ። ብሓቂ ንምዝራብ፣ ጣንጡ ኢልካ ክትጋግያ ትኽእል ኢኻ። ሓደ ካብቲ ንህቢ ሃሚንበርግ ንምርኣይ ዝበለጸ ቦታታት ኣብ ምብራቓዊ ኪዩባ ኣብ ጥቓ ባራኳ ዝርከብ ዓቢ ትሮፒካዊ ጫካ ዝኾነ ሃገራዊ ፓርክ ኣሌክሳንደር ሃምቦልት እዩ። ብዝተኻእለ መጠን ብዙሕ ክፋል እታ ሃገር ክትርእዩ እንተደሊኹም፣ እንተወሓደ ናይ ሓደ ወይ ክልተ ሰሙን ናይ ኪዩባ መገሻ ክትገብሩ ኣለኩም። ሳንቴርያ ድሕሪ ካቶሊክ ካልኣይ ዝበዝሐ ተፈታዊ ሃይማኖት እዩ። ኣብ ዘመነ መግዛእቲ ብኣሽሓት ዝቑጸሩ ኣፍሪቃውያን ባሮት ናብ ካሪብያን ተላኢኾም ክሰርሑ ተገይሩ። ብዙሕ መዳያት ባህሊ ኪዩባ፣ ሙዚቃን ሃይማኖትን ሓዊሱ ጽልዋታት ኣፍሪቃ ዝሓዘ እዩ። ሓደ ካብቲ ቀንዲ ባእታታት ባህሊ ኣፍሮ ኪዩባ ሳንቴርያ እዩ። እዚ ሃይማኖት እዚ ኣብ መንጎ ምዕራብ ኣፍሪቃዊ ውርሻ ዘለዎም ኪዩባውያን ዝማዕበለ እዩ። ሳንቴርያ ሃይማኖታዊ ባእታታት ህዝቢ ዮሩባ፣ ቀቢላ ኣፍሪቃ፣ ምስ ሮማዊ ካቶሊክ ብስጳኛውያን ናብ ኪዩባ ዝተኣታተወ ዝተሓዋወሰ እዩ። ስርዓታትን ስነ ስርዓትን ሳንቴርያ ኣብ ካሳስ ደ ሳንቶስ፣ ኣባይቲ ቅዱሳን ተባሂሉ ኣብ ዝፍለጡ ኣብያተ መቕደስ ዝካየድ ኮይኑ፣ ብካህናት ዝምራሕ እዩ። ሲጋር ዝተባህለ ሽጋራ ኪዩባ ኣብ ዓለም እቲ ዝበለጸ እዩ። ዋላ ኣትከኽቲ እንተዘይኮንኩም፣ ኣብ ኩባ ከለኹም ሲጋር ኩባ ምፍታን ዳርጋ ግድን እዩ። ሲጋር ኪዩባ ብሰንኪ ፍሉይ ጣዕሙን ጨናን፣ ስነ ጥበባውያንን ገለ ካብቶም ዝበለጹን ዓበይቲ ሰባትን ዓለምና ዘዘውትርዎ እዩ። ምሉእ ብምሉእ ብኢድ ዝተሰርሑ ኮይኖም፣ ንነዊሕ ዓመታት ዝማዕበለ፣ ዝተሓላለኸን ልዑል ክእለት ዘለዎን ኣገባብ ይጥቀሙ። ሲጋር ኪዩባ ንምስራሕ ዝውዕል ትምባኾ ኣብ ምዕራባዊ ክፋል እታ ሃገር ኣብ ዝርከብ ልሙዕ ዞባ ፉኤልታ ኣባጆ ይበቁል። ቅድሚ ሲጋር ንምፍራይ ኣብ ጥቕሚ ምውዓሉ፣ ቆጽሊ ብጥንቃቐ ተኣኪቡ ንሓያሎ ዓመታት ይበስል። እቲ ትምባኾ ባህርያዊ መኣዛን ጨናን ኣብ መስርሕ ምብሳል ክምዕብል ይኽእል እዩ። ነቲ ትኪ ንምልስላስ እውን ይሕግዞ እዩ። ምፍራይ ሲጋራ ኪዩባ ብመንግስቲ ኪዩባ ልዑል ቁጽጽር ዝግበረሉ ኮይኑ፣ ንነፍሲ ወከፍ መዳይ ናይቲ መስርሕ ብቐረባ ይከታተል። ዝለዓለ ጽሬት ዘለዎ ሲጋር ጥራሕ ከም ዝፍጠር ንምርግጋጽ፣ ነፍሲ ወከፍ ሲጋር ብኢድ ብጥንቃቐ ዝምርመር ኮይኑ፣ ቅድሚ ምዕሻጉን ምልኣኹን ጽኑዕ ደረጃታት ጽሬት ከማልእ ኣለዎ። ኪዩባ ልዑል መጠን ትምህርቲ ኣለዋ። ብመሰረት ጸብጻብ ትካል ትምህርታዊ፣ ስነ ፍልጠታውን ባህላውን ሕቡራት ሃገራት፣ ኣብ ኪዩባ ልዕሊ 99 ሚእታዊት ምዃኑ ይግመት። እዚ ድማ ኣብ ኣሜሪካን ዓለምን ካብቶም ዝለዓለ ደረጃታት ሓደ እዩ። ብተወሳኺ፣ ኣብ ዓለም ካብተን ውሑዳት ሃገራት ኮይና፣ መጠን ምጽሓፍን ምንባብን ደቂ ኣንስትዮ ካብ መጠን ምጽሓፍን ምንባብን ደቂ ተባዕትዮ ዝለዓለ እዩ። ኪዩባ ብዘይካ ስሩዕ ትምህርቲ፣ ኣብ ተበግሶታትን መደባትን ትምህርቲ ምጽሓፍን ምንባብን ልዑል ትኹረት ሂባ እያ። እዚኦም ብፍላይ ኣብ ገጠራትን ኣብ ዝተገለሉ ክፋል ህዝብን ኣድማዕቲ ኮይኖም እዮም። ኣብ ኪዩባ ኮካ ከም ዘየለ ኸ ትፈልጡ ዶ? ኪዩባ ሓንቲ ካብተን ኣብ ዓለምና ኮካ ኮላ ዘይሽየጠን ክልተ ሃገራት ጥራሕ እያ። ሰሜን ኮርያ እታ ካልኣ። እዚ ድማ ኣሜሪካ ኣብ ልዕሊ ኪዩባ ዘንበረቶ ንግዳዊ እገዳ እዩ። ሕጂ እውን ኣብ ገለ ምሩጻትን ፍሉያትን ድኳናት ኣብ ትሕቲ ቆጸራ ክትገዝኦ ትኽእል ኢኻ። ግን ኣብ ስሩዓት ሱፐርማርኬታትን ንኣሽቱ ድኳናትን ብሰፊሑ ይርከበን። መንግስቲ ኪዩባ ካልኦት ናይ ወጻኢ ኩባንያታት ኣብ ኪዩባ ከም ትሮፒኮላን ካቺቶን ዝኣመሰሉ ልስሉስ መስተታት ከፍርዩን ክሸጡን እውን ፈቒዱ ኣሎ። ኣሜሪካ ንኪዩባ ነቲ መደበር ሓይሊ ባሕሪ ጓንታናሞ ቤይ ዝሓዞ 45 ትርብዒት ማይልስ ክትካረ ኣብ ዓመት ኣስታት 4085 ዶላር ከም እትኸፍል ትፈልጡ ዶ? ኪዩባ ግን ካብ 1959 ጀሚራ ነቲ ክፍሊት ኣይተቐበለቶን። ኪዩባ ኣብ ዓለም ዝለዓለ ብዝሒ ሓኻይም ዘለዋ ሃገር እያ። ኪዩባ ኣብ ሞያታት ክትመጽእ እንከላ ብምንታይ ትፍለጥ? ሓኻይም ኪዩባ ኣብ ዓለም ዝለዓለ ምትእስሳር ሓኪምን ሕሙምን ዘለዋ ኮይና ካብ 1000 ዜጋታት ትሽዓተ ሓኻይም ኣለዉ። ካብዚ ሓሊፉ ኣብ መላእ ዓለም ኣብ 66 ሃገራት ዝሰርሑ ልዕሊ 50,000 ኪዩባውያን ዝሰልጠኑ ሰብ ሞያ ጥዕና ኣለዉ። ኣብ መንጎ ኣድማሳዊ ክንክን ጥዕናኦምን ብዝሒ ሰብ ሞያ ሕክምናን ኪዩባውያን 78 ዓመት ጥራሕ ዝሓልፍ ዕድመ ክህልዎም ዘገርም ኣይኮነን።